ኢየሱስ ጎይታ እዩ። እንታይ ብላ መወዳእታ ዘንበብናዮ? ካብ ዮሃንስ 12 ፍቕዲ 23 ሒዝና እኳ 21 ካብ 20 ዋላ ተጀሚርና፣ ካብቶም በቲ በዓል ክሰግዱ ዝደየቡ ኸዓ ሓያሎ ጽርኣውያን ነበሩ ብላው። ጽርኣዊ ማለት እንታይ ማለት እዩ? ግሪካዊ ማለት እዩ ብኻልእ መንገዲ። ግሪካዊ ማለት ከዓ ዓለማዊ ማለት እዩ ብኻልእ መንገዲ። ምሽ? ሕጂ ጽርኣዊ ክብሎ ከሎ መጽሓፍ ቅዱስ ግሪካዊ፣ ግሪካዊ ዓለማዊ ማለት እዩ። ዓለማዊ ማለት ንሕና ማለት እዩ ብኻልእ መንገዲ። ኣህዛብ ማለት እዩ። ሕጂ ሓያሎ ጽርኣውያን ኣበይ ከም ዝመጹ ብለና ኣሎ? ናብ ኢየሩሳሌም ከም ዝመጹ ይዛረበና ኣሎ። ሕጂ እንታይ ኢሎሞ ሽዑ? ንሳቶም ናብ ፊልጶስ በዓል ሳይዳ ናይ ገሊላ መጺኦም፣ "ጎይታይ፣ ጎይታይ ንየሱስ ክንርእዮ ንደሊ ኣለና እሞ" ኢሎም ለመንዎ። ፊልጶስ ከኣ ከይዱ ንእንድርያስ ነገሮ። እንድርያስን ፊልጶስን ድማ ከይዶም ንየሱስ ነገርዎ። የሱስ ድማ በሎም፣ መሊሱ በሎም፣ "ወዲ ሰብ ክኸብር ግዜኡ በጽሐ። ፍረ ስርናይ ናብ ምድሪ እንተ ዘይወደቐት ዘይሞተትን በይና እያ ትነብር። እንተ ሞተት ግና ብዙሕ ፍረ ከም ትፈሪ ብሓቂ ብሓቂ እብለኩም ኣለኹ።" ሕጂ እዚኦም ጽርኣውያን፣ እንኳ እዚኦም ግሪካውያን፣ እንኳ እዚኦም ኣህዛብ፣ እንድሕር ካብ ላዕሊ እንድሕር ኣንቢብናዮ፣ እቲ ክርዳእና ድሓር ክምለስ እየ። ንየሩሳሌም ክሰግዱ እዮም መጺኦም። እንኳ ኣብዚ እዋን እዚ ናይ ፋሲጋ እዩ ዘሎ ብኣይሁዳውያን። ናይ ፋሲጋ እዋን እዩ ዘሎ። እንኳ ፓስ ኦቨር ይብልዎ ማለት እዩ። እንኳ ይሕለፍ ኣብ መጽሓፍ ቅዱስ ኣብ ዘጸኣት 12 ትረኽቡ ኢኹም ብምሉኡ እቲ ታሪኽ ዘሎ ማለት እዩ። ዘሎ ሕጂ ፓስ ኦቨር እዩ እቲ ግዜ ዘሎ። እንኳ ናይ ዘጸኣት እንኳ ናይ ይሕለፍ እዋናት እዩ ዘሎ። ሕጂ ኣብዚ በዓል ክሳተፉ ስለ ዝደልዮም ብምሉኦም መጺኦም ዘለዉ። ካብ ብዙሕ ኣህዛብ እምበርከ ንበዓሉ ሰሎሞን ከምኡ ኢልዎ ኣሎ። "ኣብዚኣ ቤት መቕደስ ኮይኑ ጸልያ ኩሉ ስምዓ" ኢልዎ ኣሎ። ምሽ? ኣብ ነገስታት ከም ተጻሒፉ ኣሎ። እቲኣ ምስ ተሰርሐት እቲኣ ቤት መቕደስ ኩላ ምስ ተገረት፣ በቃ ምስ ጸለየ፣ ኣብዚኣ ኮይኑ ካብ ድኾነ ይምጻእ፣ ዓለማዊ ኹን፣ ህዝባኻ ኹን፣ በቲኣ ትጸልያ ግና እንታይ ግበሮ ኢልዎ እዩ? ስምዓ ኢልዎ እዩ። ስለዚ ከምኡ ዝተባህለ ኣብኡ ምምጻእ ማለት ተሰማዕነት ክህልወካ ክእል እዩ። ዋላ ምስቶም ኣይሁዳውያን ኣይትጸንበር፣ ዋላ ምስቶም ኣይትኾን ደኣ እምበር ተሰማዕነት ክህልወካ ክእል እዩ። ስለዚ ጽርኣውያን ሓደ ዓለማውያን ክኾኑ ጽርኣውያን፣ ካልእ ከኣ ጵሮቴስታንታውያን ክኾኑ ይኽእሉ እዮም። ጵሮቴስታንታውያን ማለት እንታይ ማለት እዩ? ካብ ኣህዛብ ኮይኖም ነገር ግን ናይ ኣይሁድ እምነት ዝተቐበሉ፣ ናይ ኣይሁድ እምነት ተቐቢሎም ግን ኣህዛብ እዮም። ብዙሓት ነይሮም እዮም ከምኡ። ነቲ እምነት እንታይ ይቕበልዎ፣ ነቲ ናይ ኣይሁድ እንታይ ይገብሩ? ይቕበልዎ፣ ግን ኣህዛብ እዮም። ካብ ጽርኣውያን ካብ ካልእ ክኾኑ ይኽእሉ እዮም። ካብ ሶርያ ክኾኑ ይኽእሉ እዮም። ካብ ሮማውያን ክኾኑ ይኽእሉ እዮም። ካብ ዝኾነ ክኾኑ ይኽእሉ እዮም። ግና ነቲ እምነት ይቕበልዎ። ግን እስራኤላውያን ኣይኮኑን፣ ነቲ እምነት ግን ተቐቢሎም። እዚኦም እንታይ ይበሃሉ? ጵሮስጥላውያን ይበሃሉ ማለት እዩ። ኣብቲ ዳምጻ ሰጊረ ኣሎ ሕጂ ምስ ውንካ ከምኡ ክኾኑ ይኽእሉ እዮም። ውንካ ጠቕላላ እንታይ ክኾኑ ይኽእሉ እዮም? ኣህዛብ ክኾኑ ይኽእሉ እዮም። ሕጂ እንታይ ኢሎም ኣብዚ? "ንጎይታይ ክንሪኦ ደሊና" ኢሎም ናብ ፊልጶስ መጺኦም። ሽዑ የሱስ ክርስቶስ ተዛሪቡ፣ "ፍረ ስርናይ ናብ ምድሪ እንተ ዘይወደቐት ዘይሞተትን በይና እያ ትነብር። እንተ ሞተት ግና ብዙሕ ፍረ ከም ትፈሪ ብሓቂ ብሓቂ እብለኩም ኣለኹ።" ሕጂ እዚ ብዛዕባ ገዛእ ርእሱ እዩ ዝዛረብ ዘሎ። ሕጂ ፍረ ስርናይሲ ክትወድቕ እንታይ ይግብኣ እዩ? እንተ ዘይወደቐት ግን እንታይ በይና እያ እንታይ ትኸውን? እትነብር። ሕጂ ፍረ ስርናይ ኩላትና ንፈልጦ ኢና። ስርናይ ዘይረኣየ መቸም የለን። ምሽ? ኩላትና ፍረ ስርናይ ንፈልጦ ኢና። ሕጂ እንታይ ግን ፍረ ስርናይ እንታይ ክትገብር ኣለዋ? ክትወድቕ ኣለዋ። ወዲቓ እንታይ ዋላ ክትኾን ኣለዋ? ክትመውት ከዓ ኣለዋ። ድሕሪ ምሟት እንታይ ትኾን? ትፈሪ። ኢየሱስ ጎይታ እዩ። ቀዳመይቲ ፍረ ስርናይ ካብቲ ቆፎኣ ክትወጽእ ክትል ኣለዋ። ካብቲ ኮምፎርት ዞና፣ ካብቲ ጥዑም ዞና ክትወጽእ ኣለዋ። ካብቲ ደስ ዝብላ ኩነታት ክትወጽእ ኣለዋ። ካብቲ ማለት ዘሎ ክትወጽእ ኣለዋ። ካብቲ ናታ ምስ ኣምላኽ እቲ ማለት ዘሎ ክትወጽእ ኣለዋ። እንታይ ትኾና ሽዑ? ሽዑ ወጺኣ እንታይ ክትኾን? ክትድርበ ኸኣ ኣለዋ። ክትድርበ ኣለዋ። ክትርገጽ ኣለዋ። ክትጽፋዕ ኣለዋ። ክትህረም ኣለዋ። ክትጭፍለቕ ኣለዋ። ኣብ መወዳእታ እንታይ ክትኾን ኣለዋ? ክትመውት ከኣ ኣለዋ። ኢየሱስ ጎይታ እዩ። ሕጂ ፍረ ስርናይ እንተ ዘይወደቐት፣ እንተ ዘይሞታ፣ ፍረ ክትፈሪ ኣይትኽእልን እያ። ብኻልእ መንገዲ እንታይ ይብል ኣሎ? ብዛዕባ ገዛእ ርእሱ እዩ ዝዛረብ ኣብዚ። ኢየሱስ ክርስቶስ ከም ፍረ ስርናይ ማለት እዩ፣ ምሽ? ኣብዚ ተመሲሉ ዘሎ ፍረ ስርናይ እንታይ ኢሎም? ኣነ እንታይ ትብሎ ዘሎ? ክወጽእ ኣለኒ፣ ክህረም ኣለኒ፣ ክጽፋዕ ኣለኒ፣ ክቕጥቀጥ ኣለኒ፣ ክሳቐ ኣለኒ። ኣብ መወዳእታ እንታይ? ክመውት ኣለኒ። ሽዑ ፍሬኹም፣ ሽዑ ፍረ ዝወጽእ። ንሕና ፍረ ደው ኢና፣ ኣምላኽ ይመስገን። ንሕና ፍረ ስቓይ ኢና። ፕሬዝ ጋድ። ኦ ራባጋና ማሳ ፓንዳ። ኦይ ራሳ ክሮስ ኣፓንዳ። ኣብ ዕብራውያን እንታይ ተጻሒፉ ኣሎ? እንዳ ኣንቢብና ዕብራውያን ዕብራውያን 2:10። እቲ ኩሉ ምእንቱ ኩሉ እውን ብኡ ዝኾነ ንብዙሓት ውሉድ ናብ ክብሪ እናእተዎም ነቲ ርእሲ ምድሓኖም ብስቓያት ክፍጽሞ ተገብአ ይብል። ኣብዚ ሕጂ እንታይ ኢሉ? እቲ ኩሉ ምእንቱ ኩሉ እውን ብኡ ዝኾነ ኩሉ እንታይ ምእንቲ ኮይኑ ኩሉ ኸ ብየሱስ እዩ እንታይ ተፈጺሙ። ኩሉ ብኡ ተገይሩ ከሎ ኩሉ ብኡ ተፈጺሙ ከሎስ እንታይ ኢሉ ሽዑ? ንብዙሓት ውሉድ ናብ ክብሪ ክእትዎም ንብዙሓት ወለዶ ኣነ ንስኻ ንስኺ ንስኻትኩም ብምሉእና ዘለና ናብ ክብሪ ምእንቲ እንታይ ክኣትዉ እንኳ ክንኣቱ እቲ ርእሲ ምድሓኖም ብስቕያት ክፍጽሞ እንታይ ነው ተገቢእዎ ኢሉ። ስለዚ ኣነ ንስኻ ንስኺ ንሳትና ኩሉ ዓለም ዘሎ ናብ ክብሪ ክኣቱ እንድሕር ኮይኑ እንታይ ኮን ኣሎ ክርስቶስ ክሳቐ ክኽእል ኣለዎ። ዛትስ ዋይ ፍረ ስርናይ ክትወድቕ ዘለዋ። ስለዚ እንታይ ኮነ ፍረ ስርናይ ብግዲ ክትወድቕ ዘለዋ እምበርከ ንሕና እንታይ ንኣቱ ናብ ክብሪ። ፍረ ስርናይ ተለይ ወዲቓ ንሕና ናብ ክብሪ ክንኣቱ ኣይንኽእል ኢና። ኢየሱስ ጎይታ እዩ። ስለዚ ፍረ ስርናይ እንታይ ኣለዋ ክትወድቕ ትላ ኣለዋ። ኣብዚ ኢየሱስ ክርስቶስ መዓስ ተዛሪቦ ተኢልና ኣብ ናይ መወዳእታ ግዜ እዩ። ሰሙን ዝተረፈቶ እዋን እዩ ዝዛረበ ዘሎ። እንድሕር ርኢናዮ ኣብቲ መጀመርታ እንድሕር ርኢናዮ ኣብ ዮሃንስ ኣብቲ መጀመርታ 12 ሓተኛ ሽዑ ኢየሱስ ሽዱሽተ መዓልቲ ቅድሚ ፋሲካ ናብቲ ንሱ ካብ ሞት ዝተንስኦ ኣልኣዛር ዘለዎ ቢታንያ መጸ። ሽዱሽተ መዓልቲ ክተርፍ ከሎ ናይ መወዳእታ ሰሙን እየን እዚኣተን። እዚአን 3 ዓመትን ፈረቓን ምስ ተማልሰን ኣብ ናይ መወዳእታ ለበዋታት ዝፍጸማ ዘለዋ ሰሙናት እየን። ሽዑ ናብ ቢታንያ መጽኡ። ቢታንያ ካብ የሩሳሌም ናይ 3 ኪሎ ሜትር ትኸውን እያ። ርሕቕቲ ይኮነትን። ሕጂ ኣብኡ መጽኡ። ኣብ ቢታንያ መን ኣሎ? እንዳ ኣልኣዛር እዮም ዝበሃሉ። ኣብ እንዳ ኣልኣዛር ከኣ ኣትዩ ተቐቢሎሞ። በሊዑ ሰትዩ። ማርታ ድማ ኣገልጊላቶ። ድሕሪ ንጽባሓይቱ እዩ ዝብል፣ ንጽባሓይቱ ናበይ ከይዱ? ናብ የሩሳሌም እዩ ዝኸይድ ዘሎ። ሕጂ ሽዱሽተ መዓልቲ እንታይ ተሪፎ ኣሎ? ንፋሲካ። ኢየሱስ ጎይታ እዩ። ንጽባሓይቱ ናበይ ከይዱ? የሩሳሌም። ሽዑ ተቐቢሎሞ ኣብዚ ደቂ እስራኤል እንታይ ኢሎሞ? ከነንቦ ኢና። እንታይ ኢሎሞ? ንጽባሒቱ ነቲ በዓል ዝመጹ ብዙሓት ህዝቢ የሱስ ናብ የሩሳሌም ከም ዝመጽእ ሰምዑ። ሰሚዖም ኣለዉ። ሕጂ ጨንፈር ኦም ስየ ኣልዒሎም ክቕበልዎ ወጹ። እናጨደሩ ኸኣ፣ "ሆሳና፣ ብስም እግዚኣብሔር ዝመጽእ ንጉስ እስራኤል ብሩኽ እዩ።" ሕጂ ምስ ተቐቢሎም፣ ሕጂ ናብ የሩሳሌም ኣትዩ ኣሎ። ሕጂ እንታይ ኢሎሞ? "ሆሳና፣ ሆሳና፣ ብስም እግዚኣብሔር እንታይ ድመጽእ እንታይ ንጉስ ክቡር እዩ፣ ኣምላኽ ይመስገን። ንጉስ እንታይ ክቡር እዩ፣ እዚ ብሩኽ እዩ" ኢሎም ክጭድሩ ከለዉ። ሕጂ ሆሳና እንታይ ማለት እዩ ብኻልእ መንገዲ? ድሕሪ ናይ ሆሳና እንታይ ማለት እዩ? ብእንግሊሽ ክንሪኦ ከለና፣ "Please, please save us" ማለት እዩ። በጃኻ፣ በጃኻ እንታይ? ኣድሕን፣ እንኳ ኣድሕነና ማለት እዩ። እንኳ "Please, please give us success." በጃኻ፣ በጃኻ እንታይ? ክብሪ ሃበና። ሕጂ በጃኻ፣ በጃኻ እንታይ ትብሎ? ኣድሕን፣ ኣድሕነና። ሆሳና፣ ሆሳና እዮም ትብሎ ዘሎ። ብስም እግዚኣብሔር እንታይ ይመጽእ? ብሩኽ እዩ። ኣብዚ ኣብ 118 ፍቕዲ 25 ኣብ መዝሙር ተጻሒፉ ኣሎ። እዚ ከምኡ ማለት እዩ። ሕጂ እንታይ ኢሉ? ሆሳና ዳዊት ተቐቢሎሞ እምበርከ ከድሕን ዝኽእል ማንኛ ሰብ፣ ማንኛ ፍጡር፣ ማንኛ በጊዕ፣ ማንኛ ጤል የላን። ስለዚ ሓደ ከድሕን ዝኽእል መን እዩ? ክርስቶስ የሱስ ጥራይ እዩ። ክንደይ ኣባጊዕ ተሓሪደን እየን? ክንደይ ኣጣል እንታይ ተሃሪሙ እዩ? ክንደይ ገለመለ ፈሲሱ እዩ? ክንደይ ደረሁ እንኳ እዚአን እንታይ ድባ ጫዊት እንታይ ኮይነን ተሓሪደን እየን? እዚአን ግና ከንጽሃ ኣይከኣላን። ኢየሱስ ጎይታ እዩ። ስብከተይ ሎማዓንቲ ዳርጋ እዚኦም ጸሎት ዝመርሑ ዝነበሩን መዛሙራን ኩሉ ሰቢኾም ይደግሞ እዩ ዘለኹ። ጎይታ ይባርኩም። ብሓቂ እቲ መንፈስ ዕለይ ዘሎ ኣነ ይደግሞ ጥራይ ዘለኹ። ዳርጋ እቲ ሕጂ ዝብሎ ዘሎ እውን ኩሉ ዝበሎ እዩ። ሕጂ እንታይ ኢልዎም? ሆሳና እንታይ ኣድሕን እዮም ዝብሉ ዘለዉ። ካልእ መድሓኒ ስለ ዘየለ። ፈቲኖም እዮም፣ ፈቲኖም እዮም፣ በጊዕ ሓሪዶም እዮም፣ ዓመት ንዓመት ሓሪዶም እዮም፣ ዓመት ንዓመት ሓሪዶም እዮም። ነገር ግና ከድሕን ዝኽእል ግን ኣይተረኽበን። ስለዚ እንታይ ኢልዎም? ሆሳና ማለት ኣድሕን በጃኻ፣ ኣድሕነና በጃኻ፣ save us እዮም ዝብሎ ዘለዉ። ኢየሱስ ጎይታ እዩ። Praise God። ሕጂ ኣብኡ ኣብቲ ሰሙናት እዩ ዝፍጸም፣ ኣብቲ ሰሙናት ማለት እዩ። እዚ ንሪኦ ዘለና ኣብ ሰሙናት እዩ። ኣትዩ ናብ የሩሳሌም ሆሳዕና ተቐቢሎሞ፣ ደሓር ብድሕሪ እንታይ ገይሮም? ደሓር ምስ ደቂ መዛሙርቲ ድራር ዝገብረሉ ምሸት እዩ ማለት እዩ። ደቂ መዛሙርቲ ምሸት ድራር ገይሩ፣ ኣብኡ ድማ ብዙሕ ክሰናበቶም ከሎ ንርኢ። እቲ ሓደ ካብቲ ምስ እንታይ እዩ? ነንሕድሕድኩም ፍቕሪ ክህልወኩም ክኽእል ኣለዎ። ፍቕሪ ማዕሰብ ፍጻሜ፣ ፍቕሪ፣ ፍቕሪ፣ ፍቕሪ ናይ መወዳእታ ልቦና የሱስ ክርስቶስ እዩ። ሓደ ሰብ ክመውት ከሎ ዋላ ኣብ ዓድና ብምሉእ እዩ ዝነግረካ፣ ከምዚ፣ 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 ከምዚ። ኣብዚ ኸቲ ናይ መወዳእታ ናይ የሱስ ክርስቶስ ደስቲኒ እኳ ኣብቲ ኣብ ምድሪ ዝነበረና እዋናት ክዛረብ ከሎ እግሮም ሓጽቦም ብለና። ምሽ? ናይ መወዳእታ ሰሙናት እዩ እግሮም ተሓጽቦም። ኣብ ፍርቂ ኣይኮነን። ኣብ ፍርቂ ዓመት ከገልግል ከሎ ገለ፣ ኣብቲ ናይ መወዳእታ ናቱ ናይ ኣገልግሎት እንታይ ገይሮም እዩ? እግሩ ሓጺቦም እዩ። ጃስ፣ ኣነ ጎይታኹም እየ። ኣእጋርኩም ሓጺበ እየ። ልክዕ ንስኹም ክትገብሩ ኣለኩም። ከምኡ ክትገብሩ ክትክእሉ ኣለኩም። ሓደ ምስ ትምህርቲ ይህቦም። ጎይታ ዝኣክል ከለኹ፣ ኣምላኽ ዝኣክል ከለኹ፣ እግርኹም ካብ ሓጸብኩም፣ ንድሕሪት እንታይ ክትጋዘዙ ይግብኣኩም እዩ። ኢየሱስ ጎይታ እዩ። ፋሲካ ናይ ኣይሁድ መብዛሕትኡ ኣብ ድውዕለሉ ንትምህርትና ኮነላ፣ ኣብ ኒሳን ዝበሃል፣ ከምኡ ከዓ ኣቪቭ ዝብልዎ ኣዋርሕቲ ዝፍጸም። ኒሳን 14 ስጋብ ኒሳን 21 ዘሎ ኣዋርሒ ዝፍጸም። እዚ ናቶም ፋሲካ ዝብሎ እንኳ እንታይ ፓስኦቨር ዝብልዎ ማለት እዩ። ሕጂ የሱስ ክርስቶስ ኣብቲ ከባቢ መጺኡ ዘሎ። ሕጂ መብዛሕትኡ ግዜ ካብ 14 ምሸት እታ በጊዕ ዝሕረደላ እያ። ምሸት ድሓር ድዋ እያ። ካብ 15 መዓልቲ ግና፣ ካብ 15 መዓልቲ ግና እንታይ በዓል ቀዳመይቲ በዓሎም እያ። ቀዳመይቲ በዓል ዝገብሩላ እዮም፣ ዝሕጎስላ፣ እኳ ፌስት ዝገብሩላ እዮም፣ ፌስቲቫል ዝገብሩላ እዮም። ካብ 15 ስጋብ 21 ዘሎ ናይ ሓጎስ እዋናት እዩ፣ ካብ ግብፂ ስለ ዝወፁ። 14 ተበጊዕ ዝተሓርደሉ እያ፣ ምሸት ሕረድዎ ኢልዎም እዩ። ፍርቂ ለይቲ ምስ ኮነ እንታይ ሕረዱ ኢሎም? እቲ በጊዕ ትሕረድ ኣለዋ ኣብቲ ከባቢ ፍርቂ ለይቲ። ስጋብ መወዳእታ፣ ስጋብ እቲኣ ወጋሕታ ትኸውን ከዓ ክትበልዑ ኣለኩም። ሓደ ስጋብ ወጋሕታ ጥራይ። ድሕሪኡ ክብላዕ ይብሉ። ብድሕሪኡ ክበልዕዎ ዘለዎም ትእዛዝ ሂብዎም እዩ። ብቑዕ ዝበለ ከይትበልዑ፣ ዝበኹዐ። ከምዚ ሕጂ ሕምባሻ፣ ገለ መለ ዝበኹዐ፣ ማንኛውም ከይትበልዑ ኢልዎም እዩ። ቅጫ ኣብኣ ኮላ። ወላ ሓንቲ ሕዋስ ዘይብሉ። ብቑዕ ማለት ሕዋስ ዘይብሉ ማለት እዩ። ክርስቶስ በይኑ ኣኻሊ እዩ። ኢየሱስ ጎይታ እዩ። ብቑዕ ማለት ክርስቶስ በይኑ ኣኻሊ ሕዋስ ዘይብሉ ማለት እዩ። ናትካ ግብሪ ዘይብሉ፣ ናትካ ነገር ዘይብሉ፣ ናትካ ሕዋስ ዘይብሉ ማለት እዩ። ከምቲ እንታይ? ከምቲ ሓደ ፈሪሳዊ፣ ሓደ እንታይ? ተጋዊ ዝነበረ። ፈሪሳዊ ትሪኢኹም እንታይ ኢሉ? ሕዋስ ነይራቶ እያ። ኣነ ሰለስተ መዓልቲ ይጸውም፣ ከምዚ ይገብር፣ ከምዚ ይገብር፣ ከምዚ ይገብር፣ ከምዚ ይገብር ኢሉ። ኦ፣ ተሪፍካ ኢልዎ። ኢየሱስ ጎይታ እዩ። እቲ ግና ጎይታ እዩ እንዳበለ። ሕጂ እዚ እንታይ መጺእ ዘይብሉ፣ ናትካ ሕዋስ ዘይብሉ ክርስቶስ ኣኻሊ እዩ ማለት እዩ። ክርስቶስ በቃ በይኑስ ኣኻሊ እዩ። ሕጂ ደቂ እስራኤል እንታይ ትብሉ? ናትኩም ሕዋስ ዘይብላ፣ ናትኩም ብኳዕ ዘይብላ፣ ናትኩም ዝኳዕ ዘይብሉ በይኑ እንታይ ክትበልዑ ኣለኩም ኢሎም። ሕጂ ኣብዚኦም ወፂኦም ደቂ እስራኤል ማለት እዩ። ዕለት 14 እቲ በጊዕ ይዳሎ፣ ተዳልዩ ገለ መለ ኣሎ። ዕለት 14 ምሸት እቲ በጊዕ ይሕረድ። ካብ 14 ስጋብ ምሸት ንጎ ደሎ ይበልዕዎ። ወላ ሓንቲ ከይተረፉ ካብኡ ክበልዑ ይፍቀዶም እዩ። በሊዖም እዮም ድሮ። ካብኡ ግና በኩዕ ዝበለኻ ክበልዑ ይፍቀዶም እዩ። ስጋብ ዕለት 21። ኣብዚ ናቶም ፌስት እዩ። ሕጂ ሓሊፉ ኣሎ ናቶም። ዕለት 14 ድዩ? ገለ ዕለት 12 ድዩ? ካብ 12 ስጋብ 20 ድዩ? ገለ ሕጂ ፎምን ነይሮም ኣብዚ ሕጂ ኣብ ኣፕሪል መስለኒ እዚ ዝሓለፈ ማለት እዩ። ሕጂ ኢየሱስ ክርስቶስ እንታይ ኢሎም? ድሕር ዋላ ኣብቲ ሕጊ ድሕር መጺና ኣብቲ ናይ ዘጸኣት 12 ተጻሒፉ ኣሎ። እቲ በጊዕ እንታይ ኢሎም? ካብ ዕለት 10 ስጋብ ዕለት 14 ክግዛእ ከም ዘለዎ፣ እንኳ ክዳሎ ከም ዘለዎ፣ እዚ ኸ ክምርመር ከም ዘለዎ እቲ በጊዕ። ሓንካስ ዘይኮነ፣ ዕውር ዘይኮነ፣ ህራም ዘይብሉ፣ ምንም ዘይብሉ። እዚአን ኣርባዕተ መዓልቲ ካብ ዕለት 10 ስጋብ ዕለት 14 ናይ ምርመራ እዋናት እየን። እቲ በጊዕ ዝምርመረሉ እዩ። ዝኾነ ህራም ክህልዎ ስለ ዘይብሉ። እቲ በጊዕ ድሕር እኳ ተጤል ትሕረድ፣ ኣበሳ ይኸድን ደኣ እምበር ኣበሳ ኣይርሕቕን። ምሽ? ኣበሳ ይኸድን። ኣብ ብሉይ ክዳን ኣበሳ ዘርሕቕ ዋላ ሓንቲ ነገር ኣይነበረን። ግን ኣበሳ ዝኸድን ግን እንታይ ነይሩ እዩ? ጤል፣ በጊዕ፣ ገለ መለ፣ እቲ ኣበሳ ግን ይኸድኖ ጥራይ። ሽዑ ክትገብር ይኸድኖ። እቲ ኣበሳ ግን ኣሎ። ንኣብነት፣ ጋሻ ክመጻካ ከሎ ገዛኻ፣ ንኣብነት ጋሻ ድሕር መጺኡ ኣጋጣሚ ኣብ ዓድና ዝብሎ ተብተብ እዩ ዝኸውን። ሓንቲ ድሕር ጋሻ መጺኡ። ሽዑ እንድሕር ጽኒሕዎም፣ በቲ እንድሕር ጥስቲ ጽኒሑ በዚ እትውኦ፣ ድሕር ክዳን ጽኒሑ በዚ ውትፍኦ፣ ዓደይቲ ኣንጽፍ ኣንጽፈሉ፣ በቃ ድገብሮ ይንጠፍአን፣ ምሽ? ሕጂ እቲ ገዛ ጽሩይ ኣይኮነን፣ ግን ተሓቢኡ እዩ ዘሎ። እቲ ገዛ ጽሩይ ኣይኮነን፣ ምሽ? ሃንደበት ጋሻ ስለ መጽእ ዘሎ እዩ ሸኻኳዕ ዘሎ። ገሊኡ እቲ ዓራት ኣቱ፣ ገሊኡ እቲ ፍርናሽ ኣቱ፣ እቲ ሕዲ ገለ ኣቱ፣ ገለ መለ። ኢየሱስ ጎይታ እዩ። እቲ ገዛ ግን ጽሩይ ኣይኮነን፣ እንታይ ትኸውን ዘሎ? ይሕባእ እዩ ዘሎ፣ ተሓቢኡ ዘሎ፣ ተኸዊሉ እዩ ዘሎ። እንታይ ዋላ እዚኦም ዓዲ እዮም፣ ነገራት ትሕቲ ማታ እንኳን ዝኾነ ክሓብኦ ከለኹ ማለት እዩ። ሕጂ እዚ በጊዕ እዚ ጤል ትገብር ነቲ ሓጢኣት እዩ ዝኽውሎ ዝሓብኦ ዘሎ እምበር እቲ ሓጢኣት ሲ ኣሎ። ኣይጠፍአን፣ ኣሎ። ስለዚ ሓጢኣት ከጥፍእ ዝኽእል በጊዕ ኣይነበረን። ሓጢኣት ከጥፍእ ዝኽእል ጤል ኣይነበረን። ሓጢኣት ከጥፍእ ጫጩት ኣይነበረን። ስለዚ ሓደ ክርስቶስ ንዘለኣለም፣ ከም ኣሕዋትና ክብሎ ጸኒሖም፣ ንዘለኣለም ሓጢኣት ዓለም ዘርሕቕ ገንሸል ክመጽእ ክኽእል ኣለዎ። ኢየሱስ ጎይታ እዩ። ስለዚ እዚ መርሚሮማ ማለት ካብ ዕለት 10 ክሳብ 14 ይምርመር፣ 14 ምሸት ይሕረድ። ድሕሪኡ ኸዓ እቲ ፌስት ካብ ዕለት 11 ክሳብ 21 ዘሎ ዕለት ከኣ ኣብዚ ኒሳን ዝብልዎ፣ ካብ ወርሒ 3 በዚ ናይ ዝቆጻጽራ፣ ኣብ ወርሒ 3ን ኣብ መንጎ ወርሒ 4ን እያ ዘላ እዚኣ ኒሳን ዝበሃል፣ ኣብኡ ኸዓ ይፍጸም ማለት እዩ። ሕጂ የሱስ ክርስቶስ ከኣ ኣብኡ እዩ ኣትዩ ኣብዚ እዋን እዚ። ቅድሚ ሽዱሽተ መዓልቲ ኣብ ምንታይ ኣትዩ ኣሎ? ኣብ ቢታንያ ኣትዩ ኣሎ። ቅድሚ ሓሙሽተ መዓልቲ ከ ናበይ ኣትዩ ኣሎ? ናብ የሩሳሌም ኣትዩ ኣሎ። ናይ ምምርማር እዋን ሕጂ እዚ። ከምቲ በጊዕ ዝምርመር ክምርመር ክኽእል ኣለዎ እሱ። ኣብቲ መንፈሳዊ ናትና ክምርመር፣ ክርስቶስ ክምርመር ክኽእል ኣለዎ። ተታሒዙ ከልበትበት ከብልዎ ሓዲሮም። ዕለት ክንደይ ተታሒዙ ክርስቶስ ንባዕሉ? ሓሙስ ሒዞሞ ምሽ? ሓሙስ ምሸት ድራር ገይሮም ሓሙስ ምሸት ሒዞሞ። ምስ ተደረሩ ናብ ጌተሰማኒ ከይዶም። ጌተሰማኒ መጺኻ ኣይሁዳት ሒዝዎ። ሙሉእ ለይቲ ኮለል ከብልዎ ሓዲሮም። ክጸፍዕዎ፣ ክሃርምዎ፣ ክቐትልዎ ሙሉእ ለይቲ ሓዲሮም ማለት እዩ። ንግሆ ምስ ኮነ ኸዓ ከከላብትዎ ጽኒሕ ኢሎም ናብ ጲላጦስ ዝወስድዎ። ጲላጦስ መራሒ ናይ ኣብቲ ግዝኣት ናይ ኢየሩሳሌም ከባቢ ስለ ዝገዝእ ነበረ። ኣብኡ ከላቢቶም ናብ ጲላጦስ ከኣ፣ ጲላጦስ ከኣ በቃ ኣነ ናይ ካበይ መጺኡ ምሰሎ፣ ካብ ገሊላ ምሰሎ፣ ናይ ገሊላ መራሒ ከ ካልእ እዩ። ኪድ በል ናብ ገሊላ ከውስድዎ ኢሎም ናብ ሄሮዶስ ከኣ ወስድዎ። ሄሮዶስ ከኣ መራሒ ናይ ኣይሁድ፣ ናይ ገሊላ ክልል ኣመሓዳሪ ስለ ዝነበረ፣ ናብዝን ናብዝን ናብዚ ኮለል ከብልዎ፣ እንዳቐተሉ፣ እንዳጸፍዑ፣ እንዳሃረሙ። ኢየሱስ ጎይታ እዩ። ስለዚ እተን ሰለስተ መዓልቲ ዝተመርመረሉ እዋናት እዩ ክርስቶስ ብቑዕ ምዃኑ። ኣብ መወዳእታ ጲላጦስ እንታይ ኢሉ? መወዳእታ፣ እዚ ሰብኣይ እዚ ማንኛ ሓጢኣት እንኳ ምንም ሓጢኣት የብሉን፣ ኢደይ ሕጹብ እየ ኢሉ ከረክቡ ክና ንርኢ። ኣምላኽ ይመስገን። እንድሕር ኣብቲ በጊዕ እንድሕር መጺና ኸዓ፣ እቲ በጊዕ ሊቀ ካህን ምስ መርመሮ፣ ምንም ነገር ኣበሳ ምስ ዘይብሉ ሽዑ ናብ እንታይ ዝውፍዮ? ንማሕረዲ ዝውፈ ሓጢኣት ከነጽህ ማለት እዩ። ሕጂ ክርስቶስ የሱስ ተመርሚሩ፣ መርሚሮሞ ኣብ መወዳእታ ንሞት ኣሕሊፎም ሂቦሞ። ኢየሱስ ጎይታ እዩ። እዚ ሞት ዝሓለፈ ግና ንዓይ፣ ንዓኺ፣ ንዓኻ ናይ ዘለኣለም ህይወት ምእንቲ ክበና እዩ። ኣምላኽ ይመስገን። ኢየሱስ ጎይታ እዩ። ስለዚ እንታይ ኢሉ? ፍረ ስርናይ፣ እዚ ጀነራል ኣፍልጦ ኮነኩም እቲ ክሰገር እንታይ ኢሉ? ፍረ ስርናይ እንተ ዘይወደቐት፣ እንተ ዘይሞተት እንታይ ትነብር? በይና እያ ትነብር። እንተ መይታ ግና ብዙሕ ፍረ ከም ትፈሪ ብሓቂ፣ ብሓቂ ይብለኩም ኣለኹ። ስለዚ የሱስ ክርስቶስ እንታይ ክኾን ኣለዎ? ክሳቐ ክኽእል ኣለዎ። ኣብ ኣብ ሉቃስ ኮሚት ሉቃስ 22 ኣንቱ ኣሕዋትና የንብቦ ነይረን። እንታይ ኢልዎ? ንበዓል ጴጥሮስ ክዛረብ ከሎ፣ መጺኡ ኸዓ ከምቲ ልማዱ ናብ ደብሪ ዘይቲ ከደ። እቶም ደቂ መዛሙርቱ ሰዓብዎ። እቶም 73 እዮም፣ እቶም ንፈልጦም ሰለስተ። ካብ 39 ነጥቢ ዘለዎም። ኣብታ ስፍራ ምስ በጽሑ ኸዓ ናብ ፈተና ከይትኣትዉ ጸልዩ በሎም። ንሱ ኸዓ ካባታቶም ዳርባ እምኒ ዝኣክል ርሒቑ ተንበርኪኹ፣ ኣቦይ፣ ፍቓድካ እንተኾይኑ፣ እዛ ጽዋዕ እዚኣ ካባይ ትሕለፍ፣ ግናኸ ፍቓድካ እምበረይ ፍቓደይሲ ኣይኩን እናበለ ጸለየ። ዘበርትዕ መልኣክ ካብ ሰማይ ተራእዮ። ጻዕሪ ሞት ሒዝዎ ኣጽኒዑ ይልምን ነበረ። ረሃጹ ኸዓ ከም ነጥቢ ደም ናብ ምድሪ ይነጥብ ነበረ ይብል ኣብዚ። እንታይ ይብሉ? ጻዕሪ ሞት ሒዝዎ። ጻዕሪ ትፈልጡ ኢኹም ኣሕዋትና። ጻዕሪ ትበሃል ጻዕሪ ናይ ጥንሲ። ኣንካይሱ እዚ ጻዕሪ ናይ ጥንሲ ኣብ ሓደ ሓደ ዝብሎ ናይ ሕክምናታት ሓንቲ ጓል ኣንስተይቲ ኤክስትሪም ክትጸዓር ከላ ብጣዕሚ ጻዕሪ ክብርትዓ ከሎ ከባቢ ኣርባዕተ ሓሙሽተ ሰናግለ ብሓንሳእ ከም ዝብተኽ ማዕረ ክንዲ ቃንዛ ዝስምዓ ብሉ። ገሊኦም ከኣ እቲ ማራ ዝብርትዕን ስጋብ 20 ሰናግለ፣ 20 ኣዕጽምቲ ዝስበር ደሎ ቃንዛ ሓንሳእ ምሽ ክህረም ከሎ ሰለስተ ኣርባዕተ ሰንገል ብሓንሳእ ክህረም ከሎ ዝስምዓካ ቃንዛ ማዕረ ክንዲ ይስምዐን ይብሉ። እዚ ዝበርትዐን ደቂ ኣንስትዮ እኳ ገሊኦም ከኣ ስጋብ 20 ማለት እዩ። ኣብዚ እንታይ ይብለና ኣሎ? ማዕረ ክንዲ ተሰይሩልካ ክርስቶስ፣ ካብኡ ንላዕሊ ተሰይሩልካ። ካብኡ ንላዕሊ ክርስቶስ ንዓይ ንዓን ተሰይሩልና፣ ኣምላኽ ይመስገን። ኣብዚ እንታይ ይብል ኣሎ? ጻዕሪ ሞት ሒዝዎ ኣጽኒዑ ይልምን ነበረ። ረሃጹ ኸኣ ከም ነጥቢ ደም ናብ ምድሪ ይነጥብ ነበረ። ብጣዕሚ ነብሱ ኣብ ምሒር ጸበባ ከም ዝነበረት፣ ምሒር ኣብ ጭንቀት ከም ዝነበረት፣ ምሒር ኣብ ነውጺ ከም ዝነበረት መጽሓፍ ቅዱስ ይዛረበና። እዚ ፖዚሽን እዚ ንሕና ሉቃስ ሓኪም እዩ። ቃንዛታት ጽቡቕ ገይሩ ይፈልጥ እዩ። እንታይ ኢልዎ? ጻዕሪ ሞት ኢልዎ ኣሎ። ረሃጹ ድማ እንታይ ኢልዎ? ከም ነጥቢ ደም። ኣብዚ ናይ ሕክምና እንድሕር ተሪኢኹሞ ኣብ ገለ ገለ ገልጽዎ እዩ። መብዚ ሰብ ደም ኣይርህጽን እዩ። ኣብ ገለ ኩነታት ግን ይርህጽ እዩ ደም። ኣብ ገለ ኩነታት ይርህጽ እዩ። እንኳ ገለ ሓደ ካብ ዝርህጸሉ እንታይ ኢልዎም ኣብ ክሳይማት እዩ። ኣብ ምሒር ጸቕጢ ክኸውን ከሎ፣ ኣብ ምሒር ጭንቀት ክኸውን ከሎ፣ ኣብ ምሒር ጸበባ ክኸውን ከሎ፣ ኣብ ምሒር ናይ ሞት ቃንዛ ክኸውን ከሎ፣ ኣብ ምሒር ሓደ ነገር ክወሓጥ ከሎ፣ ደም እንታይ ይገብር? ስጋብ ረሃጹ ደም ይኸውን። ኣብ ምሒር ገለ ጸበባ ክኣቱ ከሎ፣ ኢየሱስ ጎይታ እዩ። እዚ እንታይ ይበሃል? ሂማቶሃይድሮሲስ ይብልዎ በቲ ናይ እንግሊሽ ቋንቋ ማለት እዩ። ብጣዕሚ ነውጺ ክኣቱ ከሎ፣ ክርስቶስ ኣብ ክንደይ ነውጺ ኣትዩ ነይሩ ማለት እዩ። ሽዑ ደም እንታይ ኢልዎ? ሕጂ እዚ ሓኪም ስለ ዝኾነ ኣብ ካልእ ኣይተጻሕፈን። ሓኪም ስለ ዝኾነ ግና ኣፍልጦ ስለ ዝህልዎ ደሙ እንታይ ኢልዎ? ከም ረሃጽ ይነጥብ ነበረ ኢልዎ። ኣፍልጦ ኣሎ ማለት እዩ፣ ናይ ሕክምና ዝተሓሓዝ። ኤክስትሪምሊ፣ ኤክስትሪምሊ፣ ኤክስትሪምሊ ኣብ ከቢድ ነውጺ ነይሩ። እንድሕር ሪኦሞ 10 ግዜ ናብ ደቂ መዛሙርቲ ከይዱ ነይሩ እዩ። እዋ ጽንዑ ባ ጸልዩ። ካብ ምሒር ነውጽስ እንታይ ይገብር ነይሩ እዩ? ዋላ ደቂ መዛሙርቲ ይጽሊ ጸንሕ። ዳርጋ እምኒ ከይዱስ ንዑ ጸልዩ፣ ኣብ ፈተና ኣይትኣትዉ። ደሓር ከኣ ይደግመኻ፣ ኣሕዋትና ብለጽን እዮም። ይደግማ እታ ጸሎት። ሓዲስ ጸሎት ከማን ኣይጽልን፣ ይደግማ። በቃ ኣቦይ ኣድሕነኒ በጃኻ፣ ኣናግፈኒ። ሕጂ ካብ ምሒር ጸበባ ኣብ ነፍሱ ዝወርድ እንታይ ኢልዎ? እንሆ እንታይ ኢሉ? ሓጢኣት ዓለም ዘርሕቅ ገንሸል ኣምላኽ ኢልዎ ኣሎ ዮሃንስ። ናይ ዓለም ሓጢኣት ዘርሕቅ። ሕጂ ናይ ሓጢኣት ዓለም ዘርሕቅ እንታይ እዩ? ኣበሳ ይኽስከም። ናይ ብምሉእና ኣበሳ ኣብ ነፍሱ ጸዓኖ እዩ ዝብል መጽሓፍ ቅዱስ፣ ምሽ? ስለዚ ኣብ ነፍሱ ስለ ዝጸዓኖ፣ ኣብ ነፍሱ ስለ ዝጸዓን ምሒር እንታይ ክኸውን ነይሩ? ይናወጽ፣ እንኳ ምሒር ይጭነቕ፣ ምሒር ከም ዝነበረ። ደሙ ድማ ስጋብ ረሃጽ፣ እቲ ረሃጽ ማለት ደም ቲዕ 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 ዝብል ደም ርሂጽ ንፈልጥ ኣለና። እዚ ምሒር ተጨኒቅኩም ትኾኑ ኢኹም፣ ደም ርሂጽ ትፈልጡ? የለን። ኤክስትሪም ንዓይ ንዓኻ ክውልስ እዩ። ካብ ኢየሱስ ጎይታ እዩ። ፕሬዝ ጋድ። ብኸምዚ ኢና ድሒንና። ዋጋና ዛትስ ዋይ ኤክስትሪምሊ ክቡር። ስለዚ ዋጋና ክቡር። ዋጋና ስለ ክቡር። እንድሕር ንክርስትናኻ እንድሕር ኣቃልካ ትሪኦ ኣለኻ፣ ናይ ክርስቶስ ሞት ኣይተረዳእካን ኣሎ ማለት እዩ። ስቓይቲ ኣይተረዳእናን ዘሎ ማለት እዩ። እንድሕር ምድሓንና እንድሕር ኣቃልና ንሪኦ ኣለና፣ ናይ ክርስቶስ ነገር ኣይተረዳእናን ኣሎ ማለት እዩ። ኢየሱስ ጎይታ እዩ። ስለዚ ኣብ ኢሳያስ ሓንቲ ኣሕዋትና ኣንቢበና፣ ኢሳያስ 53 እንድሕር ኣንቢብና እንታይ ዝብል? ኢሳያስ 53። ነዚ ምስክርና መን ኣመኖ? ቅልጽም እግዚኣብሔር ከ ንመን ተጋህደሉ? ኣብ ቅድሚ ከም ጨንፈር፣ ከምቲ ካብ ንቑጽ ምድሪ ዝወጽእ ሱርን ጨብጨበን፣ መልክዕን ውቃበን ኣይነበሮን። ምስ ረኣናዮ ዘቢግ ትርኢት ኣይነበሮን። ዘቢግ ትርኢት ምንም ነገር ኣይነበሮን። ምስ ረኣናዮ ሲ ኣይነበሮን ዘቢግ። ንዑ ግን ብሰብ ድርቡይ እዩ፣ በዓል ስቓይ፣ ብሕማም ልዱይ። ከምቲ ካብ ቅድሚኡ ገጾም ዝጉልብሉ ሰብ እተዋረደ እዩ። ንሕና እውን ከም ገለ እንታይ ኣይቋጸርናዮን። ደቂ እስራኤል እዚኣ ክትቕበልዋ ኣሸጋሪት እያ። እቲ ንሕና ንመጽእ ንጉስ ከምዚ ይኮነ ይመስሉ። ኣይቅበላን እዚኣ 53። ብሓቂ ንሱ ንሕማምና ጾሮ፣ ንስቓይና ኸኣ ኣብ ነፍሱ ጸዓኖ። ንሕና ግና ከም ተወቕዐን ብእግዚኣብሔር ከም ተቐዝፈን ከም ተዋረደን ጌርና ኣቋጸርናዮ። ንሱ ግና ብሰሪ ገበንና ቆሰለ፣ ብሰሪ ኣበሳና ድማ ተቐጥቀጠ። ንሕና ሰላም ምእንቲ ክንረክብ መቕጻዕትና ወረደ። ንሕና እውን እንታይ? ብስምብራቱ ኢና ሓዊና። ብስምብራት ዝሓወና ሰባት ኢና። ብስምብራት ዝሓወና ሰባት ኢና። ኧረ ብስምብራት ዝሓወና ሰባት ኢና። ኧረ ብስምብራት ዝሓወና ሰባት ኢና። ኢየሱስ ጎይታ እዩ። ሃሌሉያ። ንሱ እንታይ? ብሰሪ ገበን ቆሰለ፣ ብሰሪ ኣበሳና ተቐጥቀጠ። ሰላም ምእንቲ ክንረክብ፣ ቅድሚ ሰላም ኣይነበረናን። ቅድሚ ዕረፍቲ ኣይነበረናን። ቅድሚ ቅሳነት ዝበሃል ኣይንፈልጥን ኢና። ቅድም ዝተባረርና ኣባጊዕ ኢና ነይርና። ቅድሚ ዝጠፋእና ነይርና። ሰላም ምእንቲ ኣባና ክኸውን፣ ዕረፍቲ ምእንቲ ኣባና ክኸውን፣ ህድኣት ምእንቲ ኣባና ክኸውን፣ ናይ ዘለኣለም ህይወት ምእንቲ ኣባና ክኸውን፣ ንሱ እንታይ ኢሉ? ተቐጺዕልና እዩ። ንሕና እንታይ ኢና? ብስምብራቱ ሓዊና ኢና። We are healed። ዝሓወና ሰባት ኢና። ንሕና ጥዑያት ኢና፣ ኣምላኽ ይመስገን። ብስምብራት ክርስቶስ እንታይ ጌርና ኢና? ዝሓወና ሰባት ኢና። መከራ ጸገበ፣ ርእሱ ኣዋረደ፣ ኣፉ እውን ኣይከፈተን። ከምቲ ናብ መሓሪ ዝኽብከብ ገንሸል፣ ከምቲ ኣብ ቅድሚ መቕዘፍታ ስቕ እትብል በጊዕ ኣፉ ኣይከፈተን። ከም ጥቑዓትን ፍርድን ተወስደ። ካብ ምድሪ ህያዋን ከም ተቖርጸ፣ ካብቶም ወለዱ መን ይሓስቦ? ብምኽንያት ገበን ህዝቡ ግና ተቐዝፈ። እከይ ዘይገበረ፣ ሓሶት ካብ ኣፉ ዘይተረኽበ ክንሱ፣ መቓብሩ ምስ ረሲኣን ገበሮ፣ ብሞቱ ግና ምስ ሃብታማት ኮነ። እግዚኣብሔር ግና ብመከራ ክሕንሾ ፈተወ። ነፍሱ ንመስዋእቲ ሓጢኣት ምስ ወፈየ፣ ዘርእኡ ክርኢ፣ መዓልታቱ ከንውሕ እዩ። ፍቓድ እግዚኣብሔር ከኣ ኣብ ኢዱ ከስልጥ እዩ። እንታይ ይብለና ኣብዚ? እግዚኣብሔር ከኣ ብመከራ ክሕምሽሾ ፈተወ። ኣብዚ ዝሓምሸሾ ኣይሁዳውያን ኣይኮነን። ኣብዚ ያ ብሰባት ብኣይሁዳውያን ተሓምሺሹ፣ ብሮማውያን ከምኡ። እግዚኣብሔር ግና ኣብ ኢሳያስ ስለ ዝሃቦ እዩ። እግዚኣብሔር ግና እንታይ ክሕምሽሾ እንታይ ፈተወ። እምበርከ ኣነ ንስኻን ደው ክንብል ድሕር ኮይና፣ ኣነ ንስኽን ደው ክንብል ድሕር ኮይና ሲ ክርስቶስ ክሕምሽሾ ክኽእል ኣለዎ። ኣቦኡ ሲ እንታይ ክገብሮ ኣለዎ? ክሕምሽሾ ክኽእል ኣለዎ። ኢየሱስ ጎይታ እዩ። That's why እዩ ክዛረብ ከሎ እንታይ እዩ? ኤሎሄ ኤሎሄ ላማ ሰበቅታኒ፣ ኣቦየ ኣቦየ እንታይ ሓደግካኒ? ጃስ ሓዲጎ እዩ እዚ። ኣብዚ ኣቡ ጠቕላላ ንክርስቶስ ኢየሱስ ዝሓደገሉ እዩ። ኣብ መስቀል ኣቡኡ ዝሓደገሉ ኩነት። That's why እንታይ? ኣቦይ ኣቦይ ስለምንታይ ሓዲግካኒ? ጃስ እግዚኣብሔር ምስ ሓጢኣት ርክብ የብሉን። ምሽ? እግዚኣብሔር ምስ ሓጢኣት የብሉን። ናተይ ናትካን ጾር፣ ናተይ ናትካን ሓጢኣት ተሰኪሙ ስለ ዘሎ፣ እግዚኣብሔር ካብ ምስ ሓጢኣት ርክብ ስለ ዘይብሉ፣ ኣቡ ሙሉእ ብሙሉእ ንየሱስ ክርስቶስ ዝገድፈሉ ኣብ መስቀል እዩ። ኣብ መስቀል ኣቡ ነይሩ ዶ ትብል ኣይነበረን። ኣቡ ገዲፍዎ እዩ። በርካ ሓጢኣት ኮይኑ እዩ። ምእንታይ ምንታስ ሓጢኣት ኮይኑ እዩ። ስለዚ ስለምንታይ ሓዲግካኒ ኢልዎ? ዋይ? በርካ ተሓዲጉ እዩ። ስለዚ እንታይ? ኣቡየ፣ ኣቡየ፣ ንምንታይ ሓዲግካኒ ኢሉ። በርካ እግዚኣብሔር ንመከራ ክሕምሽሾ ዕድል ሂቡካ ፈቒዱ። እምበርከ ኣነ ክርስቶስ ተለይተሓምሺሹ ኣነ ንስኻን ክንፈሪ ኣይንኽእልን ኢና። ፍረ ስርናይ ክትወድቕ ክትክእል ኣለዋ። ኣነ ንስኻትኩም ክንፈሪ። That's why ንሕና ፈሪና ዘለና። ኢየሱስ ጎይታ እዩ። ኦ ሃሌሉያ። Praise God። ዋላ ኣብ ዕብራውያን 5:7 ከምኡ ዝብል ብብርቱዕ ኣውያት እዩ ዝብል። ዕብራውያን 5:7። እንታይ ኢሉ? ንሱ ብዘመን ስግኡ ከሎ ብብርቱዕ ኣውያትን ብኽያትን ናብቲ ካብ ሞት ከድሕኖ ዝኽእል ጸሎት መላለም ምስ ኣቕረበ ብዛዕባ ኣምላኽ ምፍርሑ ተሰምዐ። እንታይ ዝብል ኣብዚ? ንሱ ብዘመን ስግኡ ብብርቱዕ ኣውያት፣ ብርቱዕ ኣውያት ገምግሙ ባዕልኹም፣ ኢማጂኔሽን ግበርዎ። ክርስቶስ እውዩ ዶ? ዓዕ ኢሉ እምበር። ብዕራይ ገለ ሓረድ ከሎ ሪኢኹም ትፈልጡ? ከምዚ መርዓታት ገለ መለ ሓንሳ ሓንሳ እንድሕር ፌል ገይሮም ትሓርር ዳውን ገለ ገለ ብጣዕሚ እዩ ሳይድ ክኸውን እቲ ብዕራይ። ኣትያ ገዛይ። ኣብ ሰድለና ብዘመን ስግኡ ከሎ ብብርቱዕ እዩ ዝብል። ብብርቱዕ ኣውያት እዩ ዝብል። ንብዓትን ከዓ፣ እቲ ንብዓት ጃሕ ጃሕ እዩ። ብጣዕሚ እዩ ነቢዕ ማለት እዩ። ብጣዕሚ፣ ብጣዕሚ፣ ብጣዕሚ። ሕጂ ክልተ ነገር ዘንብዖ፣ ሓደ ከምዚ ሓውና ድብሎ፣ ኣብ ስግኡ ስለ ዝኾነ እቲ መከራ ናይ መከራ ድመጾ ናይ ሙሉእ ሓጢኣት ዝስከም ዘሎ፣ ካልኣይቲ ኸዓ ካብ ኣቦ ሙሉእ ሙሉእ ስለ ዝፍለ፣ ካብ ኣቦ ሙሉእ ሙሉእ ክፍለ እዩ። ውይ ከብሎ ኣለዎ፣ ዓዕ ከብሎ ኣለዎ። ምኽንያቱ ጠቕላላ ካብ ኣቦ ክፍለ እዩ። ሓንቲ ግዜ ካብ መንፈስ ቅዱስ ሞ ተፈልዩ ክጥዕሞ እንታይ ይመስለኩም? ዋላ እቲ ፊልም ናትና ክትነብር ኣይትኽእልን ኢኻ። ካብ መንፈስ ቅዱስ ወፂና ክንነብር እኮ ኣይንኽእልን ኢና። ካብ ናብ ገዛ ጎይታ ወፂና ክንነብር ኣይንኽእልን ኢና። ስለዚ ጾር ናይ ሙሉእ ዓለም ክስከም እዩ። ካልኣይ ከዓ ካብ ኣቦኡ እንታይ ክገብር እዩ? ዲስኮኔክትድ ክኸውን እዩ፣ ክፍለ እዩ። ስለዚ ኢሉ ብብርቱዕ ኣውያትን ንብዓትን ኢሉ እዚ ጸልዩ፣ ጸልዩ። ኣቡን ክሰምዖ ኣይከኣለን። ምስ ማህለ፣ ምስ ኣቕረበ፣ ብዛዕባ ንኣምላኽ ምፍርሑ ተሰምዑ። ኢየሱስ ጎይታ እዩ። ስለዚ ከምዚ ዋጋ ዝኸፍለልና ጎይታ ኢና ህይወት ዘሪእና። በዚ ከምዚ ዋጋ ዝኸፍለና ንጉስ ኢና ደው ኢልና ዘለና። ኣምላኽ ይመስገን። ኢየሱስ ጎይታ እዩ። ስለዚ ዋጋና ብጣዕሚ ክቡር። ዋጋኦም ብጣዕሚ ክቡር እዩ። ዋጋይ ብጣዕሚ ክቡር እዩ። ብደም የሱስ ዝተጠቕና ሰባት ኢና። ኣምላኽ ይመስገን። ብኸምኡ ቀዳማይ ጴጥሮስ ኢሉ 1:18 ክዛረብ ከሎ፣ ብዛዕባ ዋጋና ክዛረብ ከሎ ማለት እዩ። ጴጥሮስ እዚ ኩሉ ምስ ረኣየ፣ እዚ ኩሉ ምስ ሰብኣ እንታይ ኢሉ? ብክቡር ደም ክርስቶስ እምበረይ ብጠፋኢ ወርቂ እንኳ ብሩር ኣይተዓደግኩምን። ወዲኡ ብጠፋኢ። እቲ እንዳኣወየ፣ እቲ እንዳጨርሐ፣ እቲ ብጣዕሚ ብዙሕ ምሒር ጭንቀት ደሙ ቲፍቲፍ ዘበለ፣ እቲ ዝተኸላበተ፣ ዝተጸፍዐ፣ ዝተሃርመ፣ ዝተቐጥቀጠ፣ ላዕልን ታሕትን ዘበልዎ፣ ዝወደቐ መስቀል ሒዙ ብኸምኡ ኢኻ ተዓዲግኪ፣ ብኸምኡ ኢኻ ተዓዲግካ፣ ብኸምኡ ኢና ተዓዲግና። ስለዚ ዋጋና ክቡር እዩ። ኤክስትሪም ዋጋና ክቡር። ንሕና ብደም ዝተጣዕና ህዝቢ ኢና። ኢየሱስ ጎይታ እዩ። ኣነ ብደም ዝተጣዕኹ ሰብ እየ፣ ኣምላኽ ይመስገን። ብደም ክርስቶስ ዝተጣዕኹ ሰብ እየ። ብደም ክርስቶስ ዝተጣዕኹም ሰባት እዮም፣ ኣምላኽ ይመስገን። ስለዚ ዋጋኹም ኤክስትሪም ክቡር። ኢየሱስ ጎይታ እዩ። ሃሌሉያ። ፕሬዝ ጋድ። ዋጋና ክቡር እዩ። ስለዚ ብክቡር ደም የሱስ ክርስቶስ እምበር ብጠማይ ወርቂ ብሩር እንታይ ይገብሩ ኣይተዓደግኩምን። ኤራባዶስ ኣናማጋንቶ ሻራራራ። ሃሌሉያ። ፕሬዝ ጋድ። እዚ ጎይታ ዝተሳቒልና እዩ። ስለዚ እንታይ ኢሉ ኣብ መጽሓፍ ቅዱስ ኮለሲ ተኣምራት ኣርእየና ኢሎሞ ደቂ እስራኤላውያን። ተኣምራት ኣርእየና ኢሎሞ። ተኣምራት ርእዮም፣ ን20 ግዜ ተኣምራት ርእዮም፣ 100 ግዜ ርእዮም እዮም። ተኣምራት ኣርእየና። በሉ ሕጂ ክልተ ተኣምራት ተሪፈን ዘለዋ ኢሎም። ኢየሱስ ጎይታ እዩ። እንኳ ተኣምራት ክልተ ነገር ከርእየኩም ኢሎም። እንታይ እዩ? ዮናስ ኣብ ከብዲ ዓሳ ሰለስተ መዓልቲ ሰለስተ ለይቲ ከም ዝገበረ ከምዚ ተንስአ ካብ ዮናስ ዝዓቢ ዘሎ ኢልዎም። ከምቲ ንግስቲ ኣዜብ ድማ ንሰሎሞን ክትርኢ ዝመጸት ካብ ሰሎሞን ዝዓቢ ድማ ኣብዚ ኣሎ። ኣብዚ ክዛረብ ከሎ የሱስ ክርስቶስ ኣብ ክልተ ደረጃ ከም ዘሎ፣ ካብ ሓደ ጫፍ ናብ ሓደ ጫፍ ከም ዘሎ ይዛረብ ኣብዚ። ብውርደት ከም ዮናስ፣ ብኽብረት ድማ ከም ሰሎሞን ዝኾነ ንጉስ ከም ዘሎ። ምሽ ዮናስ ተዋረደ ሰብ እዩ። ኣብ ከብዲ ዓሳ ሰለስተ መዓልቲ ሰለስተ ለይቲ ገብረ። ወዲ ሰብ ከኣ ሰለስተ መዓልትን ሰለስተ ለይትን ኣብ ከብዲ ምድሪ እንታይ ክገብር ኣለዎ? ክወድቕ ክኽእል ኣለዎ። ልክዕ ከምቲ ፍረ ስርናይ ክወድቕ ክኽእል ኣለዎ። ክመውት ኣለዎ። ቅድም ክርገጽ ኣለዎ፣ ክጭፍጨፍ ኣለዎ፣ ክህረም ኣለዎ፣ ክቕጥቀጥ ኣለዎ፣ ክመውት ከኣ ኣለዎ። ምኽንያቱ እታ ፍረ ኣብ ውሽጢ እያ ዘላ። ትቕረፍ ኣለዋ። እታ ስርናይ ክትቕረፍ ኣለዋ። ኢየሱስ ጎይታ እዩ። ስርናይ ከይተቐረፈት ዘርኢ ተውጽእ እያ። ዘርኢ ናይ ስርናይ ኣብ ውሽጣ እዩ ዘሎ። ኣብቲ ግዳማዊ ናታ ካቨር ኣይኮነን ዘሎ። እታ ትኾን ኣለዋ፣ እታ ፍረ ስርናይ። ኢየሱስ ጎይታ እዩ። ቅድም ክትርገጽ ኣለዋ፣ ድሓር ክትቕረፍ ኣለዋ። ብምሒር ኣብቲ ምድሪ መከራ ምርካባ። ብንፋስ ክትረም ኣለዋ፣ ብቑሪ ክትረም ኣለዋ፣ ብብዙሕ ነገር። ድሓር እንዳተቐረፈት ምስ ተቐረፈት ድሓር እቲ ኣብ ውሽጣ ዘሎ ዘርኢ እንታይ ይገብር መጺኡ? ይወጽእ፣ ሽዑ ህይወት ዘርእ። ትመውት፣ ድሓር ህይወት ዘርእ። ኢየሱስ ጎይታ እዩ። ስለዚ ከም ዮናስ ክወድቕ ክኽእል ኣለዎ። ኣብ ከብዲ ዓሳ ድማ ሰለስተ መዓልቲ ሰለስተ ለይቲ ክገብር ክኽእል ኣለዎ። ክዋረድ ኣለዎ ማለት እዩ ብኻልእ መንገዲ። ድሕሪኡ ኸኣ ከም ሰሎሞን ክኸብር እዩ። ኢየሱስ ጎይታ እዩ። ስለዚ ኢየሱስ ክርስቶስ ካብ ሓደ ጫፍ ክልተ ጫፍ እዩ ዘለዎ። ክልተ ጫፍ ማለት እዩ። ካብ ሓደ ናብ ሓደ ማለት እዩ። ኢየሱስ ጎይታ። ሕጂ ኣብዚ ክዛረብ ከሎ ከም ዮናስ ክዋረድ ኣለዎ፣ ከም ሰሎሞን ክቕጥጥ እዩ። ኣምላኽ ይመስገን። ንብዙሓት ከፍሪ እዩ። ንብዙሓት ከፍሪ እዩ። ኣምላኽ ይመስገን። ንብዙሓት ናብ ምድሓን እንታይ ገብሪ ክእቱ እዩ ማለት እዩ። ኢየሱስ ጎይታ እዩ። ስለዚ ኣብዚ ፍረ ስርናይ እንተዘይሞተት በይና ትነብር። እንተ ሞይታ ግና፣ ፍረ ስርናይ እንተዘይሞተት በይና፣ እንተ ሞተት ግና እንታይ ብዙሕ ከም ትፈሪ እብለኩም ኣለኹ። ስለዚ ኢና ፍረ ናይታ ዝሞተት ስርናይ ኮይና ጠጢዕና ዘለና። ኣምላኽ ይመስገን። ቀሪበ ጆን ክውድእ። ዝኾነ ነገር ተደይ መይቱ እንታይ ክትስእ ኣይክእልን እዩ። ኢየሱስ ጎይታ እዩ። ስለዚ ክርስቶስ እንታይ መይቱ ንዓዳ ድማ ክንትስእ ዝገበረና። ስለዚ ንሕና ውጽኢት ናይ ትንሳኤ ኢየሱስ ክርስቶስ ኢና። ኢየሱስ ጎይታ እዩ። ወንጌልና ሞት ጥራይ ድሕር ተዛሪቡ፣ ትንሳኤ እንድሕር ተዛሪቡ፣ ፍርቂ ወንጌል ዝበሃል እዚ ፍርቂ ወንጌል እዩ። መብዛሕትኡ እምነታት ኣብ ሓደ ነገር ይዛዝዋ። እቲ ሞት፣ እቲ ስቕለት፣ እቲ ስቕለት ኣብሎ ኣብ ትንሳኤ፣ ናይ ትንሳኤ ሓይሊ ግና ይጓስዮ እየን። ሕጂ ወንጌል ናይ ስቕለት ነገር ብምሉእ ተዛሪብካ፣ ናይ ትንሳኤ ነገር እንድሕር ጓሲኻዮ፣ ወንጌል ፍርቂ ዝኸይድ። ሓይሊ ናይቲ ወንጌልካ ኣይገሃድን። ስለዚ ወንጌል ዝበሃል የሱስ ክርስቶስ መይቱ፣ ተቐቢሩ፣ ተሃሪሙ፣ ተጨፍጪፉ፣ ኣብ መስቀል ተሸንኪሩ፣ ሰለስተ መዓልትን ሰለስተ ለይትን ገይሩ ተንሲኡ ክትመጽእ ትኽእል ኣለዋ። ናይ ትንሳኤ ጉልበት ዝተቐበልና ሰባት ስለ ዝኾንና፣ ንሕና ብሞት ጥራይ ኣይኮንናን የሱስ ረኺብናዮ፣ ብትንሳኤ ኢና ረኺብናዮ ንጎይታ የሱስ። የሱስ ስለ ተንስኤ ኢና ንሕና ዘለና። የሱስ ስለ ተንስእ እሞ፣ ከምቲ ሕጂ ሰይጣን እንዳሓሰበ እኳ ብኻልእ መንገዲ ንብዙሓት ሰባት ቀቲሉ እዩ። ንብዙሓት ሰባት ቀቲሉ እዩ። ድሕሪ ኢማም ኩሎም ኣቦታትና ዞም ቀቲልዎም፣ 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 ምስ ቀተሎም ሰላም እዩ ዝነብር። እንድሕሪ ዘመነ ነገስታት ንኹስቶ 40 ዓመት ይነግስ ሓደ፣ ንሱ ምስላ ናብ ጣዖት እዩ ዝመልሶም ሰይጣን። ሽዑ ባቂ ሕምስምስ ካብ ይብሎ። ሕጂ ሰይጣን እንዳቐተለ፣ እንዳቐተለ፣ እንዳቐተለ ካብቲ ክብሪ ኣምላኽ እዩ ዘውፅእ ነይሩ ቀደም። ንየሱስ ክርስቶስ ተኾን መሲልዎ። ንየሱስ ክርስቶስ ምስ ቀተሎ በቃ ነገራት ዝዕጾ እዩ መሲልዎ። በቃ ከምቲ ቀዳሞት ቀቲሉ ቀቲሉ ዘዕረፈ፣ እንኳዕ ዝቐሰነ፣ እንኳዕ መንገዱ ዝሰለጠሉ ንክርስቶስ ከኾን መሲልዎ። ዛትስ ዋይ የሱስ ክርስቶስ መይቱ ጥራይ ኣይኮነን ተሪፉ። የሱስ ተንሲኡ። የሱስ ተንሲኡ። ኣብ ህይወትና ተንሲኡ። ኣብ ናብራና ተንሲኡ። ኣብ መንገድና ተንሲኡ። ኣብ ስድራና ተንሲኡ። ንሕና ውጽኢት ናይ ትንሳኤ ኢና። ኣምላኽ ይመስገን። ንሕና ውጽኢት ናይ ትንሳኤ የሱስ ኢና። መቓብር ኣጽኒዑ ክሕዞ ዘይከኣለ። ሃሌሉያ። ብዙሓት መይቶም እዮም። ብዙሓት ጠፊኦም እዮም። ብዙሓት ኮይኖም። መቓብር ግና ሒዙ ኣትሪፍዎም እዩ። ንየሱስ ግና መቓብር ሒዙ ክትርፎ ኣይከኣለን። መቓብር በንቂሩ ዝወፀ ኣቦ እንታይ ካብ ማእሰርቲ ሞት ድማ እንታይ ይርወን ፈትሖ እዩ ዝብለና። ኣምላኽ ይመስገን። ኢየሱስ ጎይታ እዩ። ስለዚ ኢና ንሕና እንታይ ፕሬዝ ጋድ ብጥምቀት እንታይ ትገብረና? ምስኡ ዝሞትና ሰባት ኢና። ብትንሳኤ እንታይ ትገብረና ኢና? ዝተንሳእና ሰባት ኢና። ኦ ሃሌሉያ፣ ዝተንሳእና ሰባት ኢና ንሕና። እስኪ ኣነ ዝተንሳእኩ ሰብ በሉ። ኣነ ዝተንሳእኩ ሰብ እየ። ምስ ክርስቶስ ተቐቢረ፣ ምስ የሱስ ድማ ተንሲኤ። ፕሬዝ ጋድ። ሃሌሉያ። ኣብ ኤፌሶን ከምኡ እዩ ዝብለና ምሽ? ኤፌሶን ከምኡ እዩ ዝብለና። ኤፌሶን 1:19 ርኢናዮ። ኣምላኽ ንክርስቶስ ካብ ምዉታት ኣተንሲኡ ኣብ የማን ኣብ ሰማይ ምስ ኣቐመጦ፣ ኣብታ ትመጽእ እምበረይ ኣብዛ ዓለም እዚኣ ጥራይ ዘይኮነ፣ ኣብ ልዕሊ ኩሉ ሽመትን ስልጣን ሓይልን ጎይትነትን ስመ ዘብለ ስም ምስ ኣርኣሶ፣ እቲ ሕልፊ ዘሎ ዓቢ ሓይሉ ኣባና እንኣምን ዘለና ከም ስልጣን ሓይሉ ኣብ ክርስቶስ ዝገበሮ ግብሪ ንስኻትኩም እንታይ ምዃኑ ክትፈልጥዎ እጽልየልኩም ኣለኹ። ኣምላኽ እንታይ ንክርስቶስ ካብ ሞት እንታይ ገይሩ እዩ? ኣተንሲእዎ እዩ። የሱስ ተንሲኡ፣ ኣምላኽ ይመስገን። ስለዚ ድማ ንሕና ተንሲእና፣ ኣምላኽ ይመስገን። ፕሬዝ ጋድ። ኣብ ቆሎሴ ከምኡ እንታይ ይብል? ኣብ ቆሎሴ 2:9 ቲና ቆሎሴ እንታይ ኣብኡ ብዘሎ ምልኣተ መለኮት ስጋ ሓዲሩ እዩ። ንሱ ርእሲ ኩሉ ሕልቅን ስልጣናት እዩ። ንስኻትኩም ከ ብኡ ተመሊእኹም ኣለኹም። ንሕና ብኡ ዝተመልኣና ሰባት ኢና። ንሱ እንታይ ርእሲ ኩሉ ሕልቅነት እንታይ ስልጣናት እዩ። ንስኻትኩም ከ ብኡ ተመሊእኹም ኣለኹም። ንሕና ብናይ ትንሳኤ ሓይሊ ጉልበት ዝተመላእና ሰባት ኢና። ኢየሱስ ጎይታ እዩ። እንታይ ከ ተመሊእና ከም ዘለና እንድሕር ዘይፈሊጥና፣ ከም ኖርማል ክርስትያን፣ ከም ጭኑቅ ክርስትያን፣ ከም ሕዙን ክርስትያን፣ ከም ማንም ክርስትያን፣ ምድሓንካ ደይርዳእካ፣ ምድሓንካ ደይፍለጠካ፣ እንታይ ምድሕና ከም መንገዲ ካብቶም ካልእ ዓለም መፍለይ ዘይብልካ ጌርካ ንህይወትካ ትቆጽራ ኢኻ። ክርስትና ምርዳእ እዩ። ክርስትና እንድሕር ደይተረዲእካ ኮይኑ ናብራኻ ናብራ ሳኪን ዝኸይድ ጭኑቕ ትኸውን፣ እንዳሓዘንካ ከም ዓለም ከም ዝኾን ታራ ሰብ ትኸውን። ክርስትና ናይ ምርዳእ ጉልበት እዩ። ብመጠን ዝተረድኣ ሰብ ብመጠን ፍልጠት እዩ ዝናገፍ ኢሎ መጽሓፍ ቅዱስ። ብመጠን ዝፈለጥካ ትናገፍ። ተደይ ፈሊጥካ ንመጽሓፍ ቅዱስ ተደይ ፈሊጥካ ንቃል ኣምላኽ ተደይ ፈሊጥካዮ ንእግዚኣብሔር ተደይ ፈሊጥካዮ ከም ኖርማል ሰብ ኮንካ ናይ ምሕረት ጉልበት እንኳ ሕጉስ ዘይኮንካ ክትሓልፍ ወራሲ ትኸውን ትኽእል ኢኻ። ነገር ግና እቲ ብክርስቶስ ዘሎ መሰል ከይረኸብካ ግን ክትሓልፍ ትኽእል ኢኻ። ኣብዚ እንታይ ዝብለና ዘሎ ሕጂ? ንስኻትኩም እንታይ ኢሉ? ንሱ ርእሲ ኩሉ ሕልቅን ስልጣናት እዩ። ንስኻትኩም ከ ብኡ ተመሊእኹም ኣለኹም። ርእሲ እዩ እሱ። ናይ ምንታይ? ናይ ኩሉ። ናይ ኩሉ እንታይ እዩ? ርእሲ እዩ። ንስኻትኩም እንታይ? ብኡ ተመሊእኹም ኣለኹም። እስኪ ተመሊኤ ንበል። ኣነ ተመሊኤ። ጎደሎ ኣይኮንኩን፣ ፍርቂ ኣይኮንኩን፣ ርብዒ ኣይኮንኩን። ዝተመላእኹ ሰብ እየ። ብክርስቶስ ዝተመላእኹ ሰብ እየ። ብሰላም ዝተመላእኹ ሰብ እየ። ብዕረፍቲ ዝተመላእኹ ሰብ እየ። ብምክንዋን ዝተመላእኹ ሰብ እየ። ብጽድቂ ዝተመላእኹ ሰብ እየ። ብሓጎስ ዝተመላእኹ ሰብ እየ። ዝተኸናወነለይ ሰብ እየ። ዝሰለጠኒ ሰብ እየ። ዝተሰፋፍዓለይ ሰብ እየ። ብኡ ተመሊኤ እየ። ዝተመላእና ሰባት ኢና። ኧረ ዝተመላእና ሰባት ኢና። ዛትስ ዋይ ኢና ሕጉሳት። ሃሌሉያ። ፕሬዝ ጋድ። ንሕና እንታይ ኢና? ብክርስቶስ ዝተመላእና ሰብ ኢና። ብናይ ትንሳኤ ጉልበት እንታይ ገብርና? ዝተመላእና ሰባት ኢና። እዚ ናይ ትንሳኤ ጉልበት እንታይ ይገብር? የተንስኣካ እዩ። ኢየሱስ ጎይታ እዩ። ሃሌሉያ። ስለዚ ኢየሱስ ክርስቶስ ምስ ተንስአ እንድሕር ኢና እንታይ ኮይኑ ብዙሕ ፍጻሜ ተፈጺሙ ምሽ? ብዙሕ ተፈጺሙ ምሽ? ቀዳማይ ነገር እንታይ እዩ? ሰብ ብሕጊ ዝጸድቕ ነይሩ ቅድም ምሽ? ብሕጊ ክጸድቅ ኣይክእልን እዩ። ስለዚ እንታይ ምልዋጥ ሕጊ ኮይኑ ማለት እዩ። እንኳን ምልዋጥ ኪዳን ኮይኑ ማለት እዩ። ዛትስ ዋይ ብሉይ ኪዳንን ሓድሽ ኪዳን ኮይኑ ማለት እዩ። ክርስቶስ ተዘይተንሲኡ ነይሩ ምልዋጥ ኪዳን ኣይከውን እዩ። ኢየሱስ መይቱ ጥራይ ተተርፍ ነይሩ ምልዋጥ ኪዳን ኣይከውን እዩ። ኢየሱስ መይቱ ጥራይ ተተርፍ ምድሓና ንሕና ኣይምድሓናን። ኢየሱስ ስለ ዝተንስአ ኢና ደው ኢልና ዘለና። ኢየሱስ ስለ ዝተንስአ ኢና ደው ኢልና ዘለና። ስለዚ ኢየሱስ ምስ ተንስአ ተኮይኑ ምቅያር ሕጊ ኮይኑ ማለት እዩ። ሕጊ ናብ ፍጻሜ ከብጽሕ ኣይክእልን። ሕጊ ሲ ናብ ፍጻሜ ከብጽሕ ኣይክእልን። ስለዚ ሰብ ብሕጊ ክጸድቕ ዘይክእል። ሓንቲ ኢለኩም ነይረ እያ። ሰብ ናቱ መመላእታ እንድሕር ገብር ጀሚሩ እንታይ ትገብር? እንታይ ክገብር ክጅምር እዩ? ክዕበ ይጅምር። ኣነ እኳ ምስ ገበርኩ እዩ። ኣነ እኳ ምስ ገበርኩ እዩ። ድሕሪ እቲ ፈሪሳውያንስ ናቱ ነገር ክገብር ምጀመር እዩ። ናቱ ክገብር ጀስ ኣነ እኳ ምስ ዝገብር ሰብ እየ። ኣነ ከም ዝገብር እየ። እንኳዕ ከም ዝተጋዊ ገበርካኒ። ኢየሱስ ጎይታ እዩ። ስለዚ ሕጊ እንታይ ዘርእየካ? ርእስኻ እዩ ዘርኢ። ንዓኻ እዩ ዘርኢ። ጸጋ ግን ንክርስቶስ ዘርኢ። ኢየሱስ ጎይታ እዩ። ጸጋ ንመን ዘርኢ? ንክርስቶስ ዘርእየካ። ሕጊ ንመን ዘርእየካ? ንዓኻ እዩ ዘርእየካ። ኣነ ከም ዝገብር እየ፣ ኣነ እኳ ከም ዝገብር እየ፣ ከም ዝገብር እየ፣ ከም ዝገብር ንነብስኻ ትርኢ ዘለኻ። እንኳን ነብሰይ ትብል። ኣነ እንድሕር ብዝገበርኩ ክጻባጸብ እንድሕር ጀሚረ፣ ካብ ጸጋ ጎዲለ ኣለኹ። ኣነ እኳ ከም ዝገብር እኮ ስኻ፣ ኣነ እኳ ከም ዝገብር እኮ፣ ኣነ ድሓር ከምዚ ገይረ፣ ከምዚ ገይረ፣ ድሓር ከምዚ ገይረ፣ ገለ በቃ ክረኣይ እዚ በቃ፣ ብኸምዚ ነገር ስኺ፣ ገለ ነገር ሪዋርድ ክግብኣኒ እንድሕር ኮንካ ሲ፣ ኣብ ሕጊ ኢኻ ዘለኻ። ሕጊኻ ናብ ፍጻሜ ክብጽሕ ኣይክእልን እዩ። ኢየሱስ ጎይታ እዩ። ስለዚ ምቅያር ሕጊ ኮይኑ እዚ እንኳን ምቅያር ኪዳን ኮይኑ ዘመነ ብሉይ ኪዳን ሓሊፉ ዘመነ ሓድሽ ኪዳን ከ እንታይ መጺኡ? ዘመነ ሓድሽ ኪዳን ከ ሰብ ብእምነት እንታይ ብጸጋ ይድሕን እዩ ዝብል። ኣምላኽ ይመስገን። ብዘይ ሕዋስ፣ ብዘይ ብቑዕ ማለት እዩ፣ ብዘይ ብቑዕ እንታይ ይብል? ይጸድቕ እዩ። ኣምላኽ ይመስገን። ስለዚ ንሕና ብኸምዚ ዝጸደቕና ሰባት ኢና። ኣምላኽ ይመስገን። ኢየሱስ ጎይታ እዩ። ስለዚ እንታይ እዩ? ምድሓን ብምንታይ ኮይኑ ማለት እዩ? ብእምነት። ቀደም ደቂ እስራኤል ክንደይ ፈቲኖም እዮም? ብሕጊ ማለት እዩ። ሕጊ ሙሴ ተዋሂቦም እዩ። ተዋሂቦም ብሕጊ፣ ብዙሕ ሕጊ ፈቲኖም፣ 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 ፈቲኖም ክዕወት ኣይከኣሉን እዩ። ዛትስ ዋይ ኣብ ያዕቆብ ብሓንቲ ሕጊ ዘፍረሰ ንኹለን ሕግተይ ከም ዘፍረሰ እዩ። ትሽዓተ 10 ሕጊ ክህልዋ ክኽእላ እየን። እንኳ ብዙሕ ሕግታት ክህሉ ይኽእል እዩ። እንኳ 630 ገለ ሕግታት ኣለዋ። ካብዘን 629 ከባቢ እንድሕር ጌርካሲ፣ ሓንቲ ሕጊ ካብአን እንድሕር ኣፍሪስካሲ፣ መፍረሲ ሕጊ ተባሂልካሲ፣ መንገዲ ኣንሲኡ እዩ ማለት እዩ። ብኻልእ መንገዲ ሰብ ብግብሪ ሕጊ ክጸድቕ ኣይክእልን። ማንኛውም ሰብ ብግብሪ ክጸድቕ ኣይክእልን። ሕጂ ክነግረኩም፣ ብግብሪ ክትጸድቕ ኣይትኽእልን ኢኻ። ሕጂ ክነግረኩም፣ ብግብረይ ንኣምላኽ ከርእዮ ትልካስ፣ ግብርኻሲ ኩፍ እዩ። እንታይ ኢሉ መጽሓፍ ቅዱስ ዛርኮሲ፣ ጽድቅናሲ ጭዩቕ ጨርቂ ኢልዎ ኣሎ። ናትካ ጽድቂ፣ ናተይ ጽድቂ፣ ናትካ ጽድቂ ጭዩቕ ጨርቂ። ዋላ ሓንቲ ከስልጥ ኣይክእልን። ስለዚ ጽድቅና እንታይ ኢሉ? ጭዩቕ ጨርቂ እዩ። ሕሰብዎ። ስለዚ ሰብ እዛ ሰብኣይ እንታይ ኢሉ? ነብሳትን ክሕለላሲ እንታይ ኢልዎ? ኣብ ዕብራውያን ክዛረብ ከሎ 12 ናብቲ ዝተሰቕለ ክርስቶስ እንታይ? ጠምቱ። ናብ ክርስቶስ ሰብ ድሕር ዘይጠመተ ነብሱ እንታይ ክትገብር ትኽእል እያ? ክትሕለል ትኽእል እያ። ቀጻሊ ስለዚ መስቀል ክትርኢ ኣለካ። ቀጻሊ። ከምኡ ኢኻ ኢልዎም ሰብ ገላትያ ኸ፣ ቀደም ክርስቶስ ከም ስቑል ነይሩ ቅድሚኹም። እንታይ ዓዚሙኩም ሕጂ? ንክርስቶስ ከም ስቑል ክትሪኦ ኣብ ደቃረጽካሉ ግዜ ምዕዛም እዩ ዝመጽእ። ትዕዘም። መን ዓዚሙኩም ኢሉ? ስለዚ ኩሉ ግዜ እንታይ ገሎ? እቲ ናይ ትንሳኤ ሓይሉ እንታይ ኮን ኣሎ ቅድሜና? ክገሃድ ከሎ ቀጻሊ። ሃሌሉያ። ስለዚ ንሕና እንታይ ኢና? ውሉድ ትንሳኤ ኢየሱስ ኢና። ኣሜን። ኢየሱስና ዝተንሲኡ ብስራት ኺዱ ንገሩ። ኣምላኽና ዝተዓዊትልና እዩ፣ ንሕና እውን ዕዉታት ኢና። ኢየሱስ ጎይታ እዩ። ክርስቶስ ኢየሱስ ተዓዊትልና እዩ። ፕሬዝ ጋድ። ንጸሊ። ራባዶስ ኣናማግሮስ ኣባ።